سلام كبرت تقاتلتي كميل لهم لما عنتون كم تلمود حد غلتنا قبلنا اب السوشيال ميديا من نجاجر تزلوا حدش نجارات حيزلكم متسلوا كسب مجرشة مسيخ تصنحنا تلابو خدمة إذا مدلو لايك ناقبركم تجمروا إلا بوكم حزنا ولا مجمرة مدلونا كعلفكم قرص قبيلة تنوانا حساب كقرب لكم سنة مكتتال مقبي هايلة أديس أبا متو إهت أورنت مبقاتو بريتورا مفرمو دس بلونيال كولاني بقدم مياوراون አይታችኋል እኛ እንደ ምግብ አይደለንም አንክድም ቃል አንሰብርም ምግብ ኃይለኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል እንደ ምግብ ቅም ምንይዝ ቢሆን ኖሮ እንደ ምግብ ካዲ ብንሆን ኖሮ እጃችን ገብቶ ነበር እንደ ምግብ ካዲ ብንሆን ኖሮ ስባት ነጋን ከጉርጋዳ አውጥተን ውጭ ሀገር እንልከውም ነበር ምክንያቱም እኛ መንግስት ነን የህዝብ ኃላፊነት አለብን የአገር ታሪክ መጠበቅ አለብን ጠባሳ ነገር ለማብረሰብ ቁርሾ የሚተው ነገር መስራት የለብንም እንታገሳለን እንደ ሰሜን እዝ ተገርተን እንደ ሰሜን እዝ ተገለን ተክደን የካደንን ሁሉ እንታገሳለን አገር ነው የምንመራው وعلى بريتوريا مختام السعيبو تجراي كاب السلام كينات كتوت إثيوبيا نامرجع كتملس عالم أبتصو على زلا جزء حجون حوحات ملو بملو خبون قسم خانو عزا سراوي زقل زلو بعش حزقت أرز منوات وارن سراوي تناب تجراي بدبوبن مبرقن معرابن نبز سقع على زلا جزء سامين إزلاي دقمهم السونو أهونم بيك أنو يكدان أهونم بيك أنو يكدان يهونا ኢትዮጵያ ውስጥ የተፈጠረ የክደት መንፈስ የክደት ኃይል ነው ይሄ ኃይል ይሄ ኃይል እስካልተነቀለ ድረስ እታዛ ሰራዊት መንግስቱ ኩናት ከም ዘይደለ ነዚ ድማ ብዙሕ ከም ዝተዓገሰን ዝገለጸ ኮይኑ ናብ ኩናት ክምለስ ድሌት ዝነብሩ ሕወሓት ድሕር ምፍራን ውዕል ፕሪቶሪያ ዘካይዶ ዝነበረ ምጽሕታር ነገር እኹል መበገስ ኩናት ክኸውን ከም ዝኽእልውን ኣብ መደሩ ካቲቲም ኣብ ከተማ ኣኽሱም ብምዃን ጀነራል ምግበይ ሃይለ ኣብ ሳልስቲን ዝሃቦ መግለጺ ብሕርቃን ክምልስ ተራእየ ፊልድ ማርሻል ብዝብል ማዕረግ ሰራዊት ዝእዝዝ ዘሎ ብርሃን ጁላም ጀነራል ምግበይ ሃይለ ድሕሪ ኩናትን ውዕል ፕሪቶሪያ ናብ አዲስ አበባ ከም ዝመጸ مسؤ خمس تراخبن بمفران وعلى بريتوريا دم حقوس مخانو خمس نجارن زجلت أخوينو تفيلد مارشال حجكن كوناتي ويجعل خبلون قديسي مقبي هايلة اجب النسات اكو አይምሩንም ብሎ ሲናገር በሚዲያ ጓዶች ልኮልኝ ነበር እኛ እንደ ምግብ አይደለንም አንክድም ቃል አንሰብርም ምግብ ኃይለኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል እንደ ምግብ ቅም ምንይዝ ቢሆን ኖሮ እንደ ምግብ ካዲ ብንሆን ኖሮ እጃችን ገብቶ ነበር ከተማ አክሱም ጀነራል ምግበይ ሃይለ ዘባ ኹይናት ገይርዋ ዝበለት ፊልድ ማርሻል አክሱም ናይ ኢትዮጵያ ታሪክ ታቦት ምዃና ዝገለጸ ኮይኑ እቶም ብዕድመ ብልጽግና ኣብዛ ቅድስተ ከተማ ብሻዕብያ ካሃልቁ ዝተገብረ ህዝቢ ከንታይ እምነሮም ዝብል ሕቶ ይመልሰን በሽምጽም ዶም ሻዕብያ ዝግበር ዘሎ መቐጸልታ ናይቲ ኣብ ልዕሊ ሰሜን እዚ ዝተኻየደ ናይ ሃገር ክሕደት ዝመሳሰል ክብል ነቲ ሕወሓትን ሻዕብያን ዘካይድዎ ዘሎ ርክባት ዝተቃወመት ፊልድ ማርሻል ብልጽግና ምስ ሻዕብያ ዶባት ኤርትራ ጥሒሱ ሰራዊት ከመላልስ ካብ መሬት ኤርትራ ተበጊሱ ተጋሩን ትውልዶምን ከብርስ ክሕደት ዘይኮነሉ ምኽንያት እንታይ ዝብል ሕቶ ዘይመለሰ ኮይኑ ናይ ሻዕብያ ምስ ብልጽግና ክጸምድ ሕጋዊ ዝኾነ له مخنياتنا يبرهن جونوسايد فصمبኝ ሲል ከነበረው ሻዕቢያ ጋር አሊያንስ ይፈጥራል ሉክ ይሄ ራሱ ክደት ነው የራሱ ክደት ነው ሌላ ክደት መልክ ነው ጆኖሳይድ ፈጸመብኝ ስትል ከርመ እንደገና ሻዕቢያ ወዳጃችን ነው አሊያንሳችን ነው ከኛ ጋር ይቁም አብረን ሰራለን ኢትዮጵያን ከዳለን
ኢትዮጵያን አብረን እናዳክማለን። ኣብዚ ሕጂ ግዜ አንጻር ውዕል ፕሪቶሪያ ኣብ ትግራይ ምስልጣን ሰራዊት ከም ዝቐጸለን ብዲዲአር ተበቲኑ ዝነበረ ሰራዊት ብምእካብ ንኹናት ምድላው ይካየድ ከም ዘሎን ካብ ፌደራል ዝኸደ ባጀት ኣብ ትግራይ ኣብ ልዕሊ ሰራዊት ይፈስስ ከም ዘሎ ዝኸሰሰት ፊልድ ማርሻል እዚ እውን ሕገ መንግስታዊ ዝጻረር ተግባር ኢሉ ኣሎ። ሻዕብያ ናይ ግብፂ ተላኣኺ ምዃኑ ኩሉ ዝፈልጦ ሓቂ ዝገለጸ ፊልድ ማርሻል ኣብ ትሕቲ ሻዕብያ ተማእዚዙ ህዝቢ ትግራይ ንክልተ ዓመት ብምልኣኽ ዝሕለፈ ግዜ ከይገለጸ ኣብ ሰዓት ሕወሓት ናብ ኣምሓራ ዘሎ ሓይልታትን ተላኣኽቲ ናይቲ ብግብፂ ዝለኣኽ ሻዕብያ ምዃኖም ብምኽሳስ ብፍላይ ሕወሓት ዝናይ ሃገር ክሕደት ደጋጊሙ ይገብር ከም ዘሎ እውን ፊልድ ማርሻል ገሊጹ ኣሎ። ናብ ክልል ኣምሓራ ጽዋር ምልኣኽን ዕጡቓ ስልጠና ምሃብን ሕገ መንግስታዊ ዝጻረር ተግባር ምዃኑ ዝገለጸ ወሲኹ ተኣዛዚ ሻዕብያ ናብ ዝኽልል ኣጽዋር ይሕልፍ ከም ዘሎን ሕወሓት እውን ኣብ ምዕላምን መምራሕ ኩናት ምስ ፋኖ ልዑል ታራ ከም ዘለዎን ከሲሱ እዩ። ብሕጂ ዝመጽእ ኩናት ከቢድ ከም ዝኸውንን ሕወሓት ናብ በዓትን ጎዳጉድን ከም ዝሃድም ይፈለጥ ዝበለ ተኣዛዚ ኣብዚ ግዜ ህዝቢ ትግራይ ከም ዝጉዳእ እውን ኣንፊት ኣሎ። ኣብ ልዕሊ ህዝቢ ኤርትራን ትግራይን ከቢድ ቂምታት ዘለዎም ዝበዝሑ ምሩኻት ጀነራላት ነዚ ዕድልን ኣጋጣሚ ተጠቂሞም ልዕልናኦም ንምርግጋፅን ትሕተ ስምዒቶም ንምኽዋል ኣብ ዝንቀሳቐስሉ ዘሎ ግዜ ካብ ህልውና ህዝቦም ንስልጣኖም ቀዳምነት ዝህቡ ናይ ሻዕብያን ሕወሓትን ምትእኽኻብ ህዝቢ ኤርትራን ትግራይን ናብ ዝኸፍእ ሓደጋ ሕጂ እውን የሳጥሖ ከም ዘለዉ ብተደጋጋሚ ክግለጽ ንሒ እስራኤል ድሕሪ 14 ዓመት ኣብቲ ሃገር ንፈለማ እዋን ደጋፊ ስርዓት ሻዕብያ ዝኾነ ሃገራዊ ግብጾች ሻዕቢያን ቀጥረው ሻዕቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር ያስገነጠለ ካዲ ነው። ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው። ሰሜን እዝ ላይ ደገመውም እሱ ነው። አሁንም በየቀኑ ይክዳል። የሆነ ኢትዮጵያ ውስጥ የተፈጠረ የክደት መንፈስ የክደት ኃይል ነው። ይሄ ኃይል እስካልተነቀለ ድረስ ኢትዮጵያ ሰላም አታገኝም። የኢትዮጵያ ሕዝብ የኢትዮጵያ መከላከያ ሰራዊት የኢትዮጵያ መንግስት ክህደት አያውቅም። ክደን አናውቅም። በቀደም ምግበይ ኃይሌ እጅ ብንሰጥ እኮ አይምሩንም ብሎ ሲናገር በሚዲያ ጓዶች ልከውልኝ ነበር። እኛ እንደ ምግበይ አይደለንም፣ አንክድም፣ ቃል አንሰብርም። ምግበይ ኃይሌ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል። እንደ ምግበይ ቂም የምንይዝ ቢሆን ኖሮ እንደ ምግበይ ካዲ ብንሆን ኖሮ እጃችን ገብቶ ነበር። እንደ ምግበይ ካዲ ብንሆን ኖሮ ስብሐት ነጋን ከጉድጓድ አውጥተን ውጭ ሀገር እንልከውም ነበር። ምክንያቱም እኛ መንግስት ነን። የህዝብ ኃላፊነት አለብን። የአገር ታሪክ መጠበቅ አለብን። ጠባሳ ነገር ለማህበረሰብ ቁርሾ የሚተው ነገር መስራት የለብንም። እንታገሳለን። እንደ ሰሜን እዝ ተገርተን እንደ ሰሜን እዝ ተገለን ተክደን የካደንን ሁሉ እንታገሳለን። አገር ነው የምንመራው። ምግበይ እጅ ቢሰጥ አምሩንም ማለት አይችልም። ወጣቶችን ያስጨረሰ ሰው ነው። ደም እጁ ላይ ያለበት ሰው ነው። እኛም በዚህ መክሰስ አይችልም። ይልቅ እንደ 2013 ዳግም መፎከር የለበትም። 2013 ኣብ ትግራይ ዝኸዘለ ሓደጋ እንሂዋ ደበና ኮይናት እዩ ትሰርብ ዘሎ። ስለዚ ኣብ ውሽጢ ናብ ደገ ዘሎ ህዝቢ ክናበብ ክኽእል ኣለዎ። ሚድያታትና ክትናበቡ ኣለኩም። መዓዝ ጅምሮት ሰብኣይ ኣይፍለጥን ዕዉድ እዩ። ኣብ ዝኾነ ሰዓት ክጅምሮ ከም ዝኽእል ግን ኣብቲ ናይ መጨረሻ ጫፍ 11 ሰዓት በፂሕና ኣለና ማለት እዩ። ስለዚ ኣብ ውሽጢ ናብ ደገ ዘሎ ህዝብና ክሓብር ኣለዎ፣ ክናበብ ኣለዎ፣ ሓበሬታ ክለዋወጥ ኣለዎ። ኣብ ከባቢና እንታይ እዩ ዝፍጠር ዘሎ ዝብል ምንባብ ከድሊ እዩ።
ማሕበረኩም ዘለኹም ኣብ ወፃእ ዘለዋ ማሕበራት ውዳበታት እውን ምንቅስቃስ ክትገብሩ ኣለኩም ነትህሉ ኩነታት ብደንብ ገርኩም ክትከታተልዎ ኣለኩም እዚ ከዓ ምስ ዲፕሎማሲ ንስኻትኩም ኹም ቅድሚ ሕዚ ዓብዪ ስራሕ ሰሪሕኩም ኹም ሕዚ እውን ዓብዪ ስራሕ ክትሰርሑ ያው ዓብዪ ትፅቢት እዩ ዝገብር ህዝቢ ትግራይ ሰውን መጠየቅ የምፈልገው እኔ አብይ አህመድ የባህር በር ያመጣልናል ምናምን ብሎ ተስፋ የሚያደርግ ሰው ካለ ቤቱ ከሌለ በር ምን ይሰራላችኋል ነው? ቤቱን እያፈረሰው ነው። የባህር በር የሚያስፈልገው ኢትዮጵያ ለሚባል ቤት ከሆነ ኢትዮጵያ የሚባለውን ቤት ከስር የሚንደው ሰውዬ በር ያመጣልኛል ብለህ እንዴት ተስፋ ታደርጋለህ? በሱ ክቡራት ተኸታተልቲ ሎማዓት ዝነበረና ምድላው እዚ መስል ነይሩ ተፈቲኹም ድማ ሰብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ ሰሰናይ ግን ኩሉ ንዓኹም የምንየልኩም ሰላም